ሰላምታና ተቐበሉ ኣብ ርሑቕን ቀረባን ኣብ ውሽጥን ወፃእን ብምዃን ንኤርትራ ሚድያ ኔትወርክ ትከታተሉ ዘለኹ ክቡራትን ክቡራንን ተኸታተልቲ ከመይ ትቕንዩ? ምስ ገዲም ተጋዳላይ ሌተናል ኮነሬል ዮናስ ተዓገስ ኣብ ዝሓለፈ ክፋልና ኩልና ከም ንፈልጦ ብዛዕባ ውህድ መጥቃዕቲ ዓሰብ ምትሓዝ ሜካ 74 ፓራ ኮማንዶ ናይ ባሕሪ ዝገበሮን ክፍልታት ዘርአይዎ ጽንዓት ክሳብ ወርሒ 1991 ዝነበረ ኩነታት ኢና በፂሕና ነርና ኣብ ምዛም ዕላልና ድሕሪኡ ዝነበረ ኣካይድኡ ምስ ምርኻብ ስድራ ምምላስ ንሳሕል ከመይ ይመስል ነይሩ ብዓብኢኻ ዝበዝሐ ሸፈነ ናይ ዕላልና ኣብ ድሕሪ ናጽነት ዘፍረዮ ስነ ጥበባዊ ስራሕቱ እንታይ ይመስል ኢና ክንድስስ መደብና ፈሊሙ ክሳብ ድዛዝም ክትከታተሉና ዕድሜና እዩ ሰናይ ምክትታል حرايم بقر قديم تقرأ ليتنال كونريل إيوناس تعجز دقيمة سلة تقبل نازل خاتات علي تمكر خاتك كافلنا للخب بشمين بشم تخاتاتلتي إيرتريا ميديا نيتورك عزيز دمسكنكا ألالنا خمس قبلك عزيز أنا حكو سنسلة وخونلنا كابتا مفناوناي ورحت شعت 209 حدا زنبرة كنت كنقصل دحريو زنبرة من رخاف صدرا خمي يمثل نيرو بعبيو ولادتك ندي قدس تختم عن سحل زتملس كان لاقات أمتاه نيرو بزخن جمر حراي أنا وندقي يمسجن أتي وهد متكعتي ناي حسب بتي أو زنبر كله أهدتات بحد ملكع مالتي كفلتاتو ولا تواقع سراويت ولا عيد بحري درب عمام من قبرو بتن تواقو بتخاء مقبتاتنا ندامصو بجلابو بيروم نايزن كلنا هرتات ناي كوماندو مع 9 همسان كلتان 10 تن زقلسنا ين مالتي لعلو كله أما قعزيا نزو كله سأدم تربيلهم حكمنا كلهم تمو تادراو سليا قالت غفلتات بزبحال بمولو بزقورو صاحري بزو غفولو مسواتي هالكن تي حسب تتحز كم دخالتنا بسيحنا نيرنا كما تو خلنا يتكسر له مالتي سلازي أبزناي سجاب ناس النت أوان نزارب سلازلنا حجي أبزي زتفعل هذه فريقات نسي تي زنبر فيدباك ناي بحق تي قبرنا نلسي ناي أبدأ قدلو حزبنا أو إنترنتنا أبقى تخطاتيلو نتي مدب تيز قبرلنا خبري ذهبنا رئيتو ذهبنا متبع نايب حكي بشم صدرا خمس كندلي أزيو بتعمي مورالكا كبزبل مورالكا نبزل على درجة زبتصح كبر زلو قلال صاغيرو بزحي رئيتو كزرزرونا سقامي قن تم كلهم رئيتو ذهبكمنا بتعملنا يقدم بنعيشتهم تفلتنا نوركم قال لهم كأخم ميدات تفلتنا نوركم مكالستنا قال لهم مسانا ليلا زين وركم زغون يكون ملكع كابتي تاريخ تمسيتكم ذهبكم نارئيتو بتعمل قناس قنا دل مالتي أبتي رئيتوتات هجي انتاين مسينانا تانز قول صدلو هجي مرجحتو مسدرانا زت أساسرية هجي أبتي قلنا وزنبرقن ننا عشتو جيجاتات ولا قبلت كويغن قن ننا عشتو جيجاتات كفتر ويون مرسع كفتر بحرياوي قن تاريخ كام ودأت يقولون سبنا وسقلو سبنا معولون يزغيد ما يوعى الكنات ناي كلا يكونات علم تاريخون سقال حجي إذا خمدي نبرت كم دي أنا نبرت كم دي أنا تبهلت نوسخي يزغيد مالتي سلازي أبتن ذهبكم ني رئيتو قل كدقمن أبتناي معميدو 4 مسانا نيرا كم حلاف حجي وچو وقويني سمعني نيرا أني قل وچو زي كوني بعد تغلمان جس ني 4 كابتم لعلوت حالفتي أمر رحا أو خمد نورو
ውጭ ግን ምስ በዓል ፊሊጶስ ጀነራል ፊሊጶስ ማለት እዩ በዓል ወድልሱ ብሓሰብ ብባፅዕ ገይሩ ንማዕሚድ ከም ዝመፀ ውጩ ማለት እዩ ግን ኣዛዚ ቦጠሎኒ ነይሩ ብድሕሪኡ ግን ድሕሪ ዝተወሰነ ኣዋርሕ ናይዛ ክብለት ዝፀናሕኩ ብርጌድ 4 መራሒ ብርጌዳ ኮይኑ ምስ ወድልብሱ ማለት እዩ ስለዚ ተንጋግ ናይ ኣዋርሕ ቁርባ ቀድማ ቢለይ ነይረ ኣነ ግን ብድሕሪ ኮይኑ ድሕሪ ማዕሚደ ኮይኑ ብኣካል ግን ኣብቲ ውግእ ምሳና ታንኪ ሒዞም ዝመፀ ሪኢ ኣለኹ ዝባ ኣርቢጂ ሒዞም ዝኣተወ ሪኢ ኣለኹ ብኣካል ግን ናይ 4-3 ይመስለኒ ነይሩ 4-3 ምሳና ዝመፀት በዚ በዓል ባሮንቱ እንገርነ እያ ሕጂ ብኣ ግን በዓል ተክለማንጁስ ሓለፍቲ ከም ዝነበሩ ናታ ነዚ ዳዓበረኒ ድማ ወዲ መናብሮ ድበሃል ኣባል እንዳ 4-3 ሳልሰይቲ ሓይሊ ካብቶም ቀንዲ ተዋጋኣይ ዝነበረ ሕጂ እውን ስንክልና ኣጋጢምዎ ዘሎ ናይ እግሪ እዩ ነዛ ሓበሬታ እዚኣ ሂብኒ ማለት እዩ ስለዚ የቀኒየለይ ካልእ እታ ርእይቶ ዝመፀት እንታይ እያ ኣብታ መፅሓፍ ናይ ዓዲ ቀይሕ ትምረት ዝገልፅ ሓንቲ መፅሓፍ ወፅያ ነይራ ሕጂ ከም ኣርእስትና ስለዘይኮነት እታ ርእስቲ ቁርብ ርስዕ ኣቢልና ነርና እታ መፅሓፍ ትሕዝቶኣ ዝዝክሮ እየ ግን ኣርእስቲ እውን ቁርብ ኣቢልያ ነይረ ካብ ደገ ደው ኢሉ ግን ኣርእስቲ ናይታ መፅሓፍ ህድኣት ከም ትበሃል እታ ነቲ ውጉእ ተጋዳላይ ካብ ማእኸል ተመምሓሩ ሓኪማ ዘውፀቶ ከዓ ቀስተ ደበና ትበሃል ሕጂ ኣብ ደገ ከም ዘላ ሓቢርኒ ማለት እዩ ስለዚ እቲ ታሪክ ንሱ ከሎሲ እታ ርእስቲ ጥራይ ኢና ህድኣት ድያ ሓዳስ ገለ ኢልና ነርና እሞ ህድኣት እያ ንእግረ መንገደይ ኩልኩም ተኸታተልቲ ኤርትራያን ሚድያ ኔትወርክ ኣብ ኮመንት ዝፀሓፍኩምልና ኣዝዩ ሃናፂ ርእይቶ ኣራሚ ዝኾነ ትሕዝቶታት ኣብ ቦታታት ትሕብሩና ዝነበርኩም ኣብታ ከምዚኣ ዝበልኩማስ ከምዚኣ ትበሃል ትብሉና ዝነበርኩም ስለትዕቱብ ምክታልኩም ደጊመ ብሽመይ ብሽም ተኸታተልቲ ኤርትራያን ሚድያ ኔትወርክ ኣዝየ ዘመስግን ከምዚ ዝበለ ተሳትፎኩም ከዓ ንዕቤትና ብሕጂ ንኸይፍለየና በዚ ኣጋጣሚ ክናበበኩም ደሊ ንቐፅል ኣብዚ በዓል ከባቢ ማይካላሽን ባዶ እኩብ ገለገለ ዝበሃል ቦታ ነይሩ ሕጂ በኣ ነይራ ከምዚ ኩጀት ትመስል ኣጋር ከቢድ ብረት ሓይሊ 21 ኣብታ ናትና ቦጠሎኒ ማለት እዩ ኣብኣ እዮም ነይሮም ሕጂ እታ ሽም ናይ ዓዲ ቁንፂ ባያ ትወፅእ ማለት እዩ ስለዚ ብኸመይ ወፅያ ኣነ ዝፈልጦ ይብለይን ግን ዓዲ ቁንፂ ትበሃል ቦታ ኣብቲ ሰሜናዊ ሳሕል መቦቆል ሽማ ደይኮነሲ መፀውዒ ተጋዳላይ ዘውፃላ ንምንታይ ውፅኦም ላቶም መጀመርያ ምናልባት ምዛ ኣብ ከበሳ ንዞባ በሪኽ ትርከብ ዓዲ ቁንፂ ሓዋሳቶ ከይትኸውን ታሪእቶ ይወፅሕ ይኽዋል እወ ገለ ምትእስሳር ናይ ዛንታ ክህልዋ ክእል ግን ምዛ ናይ ከበሳ ዘላ ዓዲ ቁንፂ ምድንጋር ኣይፈጥራን እየን ማለት እዩ ስለዚ ያስ ዓዲ ቁንፂ ምንታይ ተባሂላ ጥራይ ናይ ንፈልጥ ምርት ዓዲ ቁንፂ ትበሃል ምዃና ግን ብርግፅ ይፈልጣ ማለት እዩ ስለዚ ስለዚ ዝሃብካና ርእይቶ ግን ነመስግን ማለት እዩ ሕራይ ብጣዕሚ ፅቡቅ ስለቲ ዝሃብኩምና ርእይቶ ደጊምና ነመስግን ብርህቲ ክትከውኑ ተስፋ ገብር ድሕሪኡ ዝነበረ ኩነታት ምትእኽኻብ ስድራ ቤት ከመይ ነይሩ ሕጂ እቲ ምትእኽኻብ ኩሉ ግዜ እቲ ናፅነት ምስ መፀ ህዝቢ ኤርትራ እቲ ድፅበዮ ነበረን 30 ዓመት ሃንቆው ኢሉ ስለ ዝረኸበ ኣብ ኩሉ ናይ ተሓጓስ ናይ ሳዕስዒት ናይ ምትእኽኻብ ናይ ምፅዋት ነይሩ ማለት እዩ ስለዚ ደድሕሪ ዝመፅእ ግን ሕጂ መን እዩ ተሰዊዩ መን ተሪፉ መን ኣትዩ ዝብለው ሕቶታት ከም ኣርእስቲ ነይሩ ብቲ እዋንቲ ማለት እዩ ስለዚ ከምቲ ኩሉ ህዝቢ ኤርትራ መን ኣትዩ መን ዘይኣተወ ዝፈልጥ ዝጓየ ነበረ ስድራና ከዓ ግድን በዚ ክትፅሎ ግድን እዩ ኣቦይ እውን ክጋደል ክወፅእ ከሎ ወይ ሒዝና ክጋደል ከሎ ናይ ሱዳን ናይ ምኻድ ተኽእሎ እውን ከም ሕቶ ቀሪብዎ ነይሩ እዩ ግን ኣነ ምስ ደቀይ ናፅነት ኤርትራ ክቃለሲ ኢሉ እዩ ነቲ መስዋእቲ እውን ተቐቢልዎ እዩ
እቶም ክልተ ኣሕዋተይ ሳራን ሙሴን ከም ተሰውኡ ሚእቲ ከሚእቲ ኣረጋጊፅ እዩ ሕጂ ካብዞም ተሪፎም ዘለዉ ኸ መን ተሰዊኡ ዘሎ ንዝብል ሕቶ ብዙሕ ክስታይ ሕቶታት ኣለዓዒሉሉ ስለዚ እቲ ሰውራ መስዋእቲ ክመፅእ ከም ዝኽእል ናይ ዝተፈላለዩ ስድራ ቤታት መስዋእቲ ናይ ዝተፈላለዩ ውልቀ ሰባት መስዋእቲ እታ ሃገር ከም ዝመፀ ትፈልጥ እዩ ግን ኣብቲ መወዳእታ እዋን ግን ኩሎም ደቀይ እዮም ክጠፍኡ ካብዞም ተሪፎም ዘለዉ ሰለስተ ሕጂ ኸ ክንደዮም ክጎድሉ ንዝብል ሕቶ ግን ከሻቑሎ ከም ወላዲ ባህርያዊ እዩ ነይሩ ማለት እዩ ዋላ ነቲ መስዋእቲ ይቀበሎ እምበር ክፅሎ ባህርያዊ እዩ ማለት እዩ ስለዚ እቲ ድሃይ ንምፍላጥ በዚ ከባቢ ስዋኬን ከባቢ ሱዳን እዩ ነይሩ ተደይተጋጌ ናብ ዓራርብ መፅእ ኣብ ዓራርብ ምስ መፀ ናብ ኣደይ ድመፅእ ካብዞም ደቅናስ መን ድሃይ ገይሩ ይብላ እንድዒስ ካብ ሕጂሲ ድሃይ ዝገበረለይ የለን ኢላ ተወሳኺ ኣብቲ ዝታ ብስምዒት ኣትያ ማለት እዩ እቲ ውሽጣዊ ቃንዛ ከዓ ኣለዎ ግን ከም ተጋደልቲ ከተንፀባርቆ እኳ ይኽበድካ እምበር ግን እቲ ስምዒታት ኣሎ ማለት እዩ ድሕርዚ ኣቦይ ከምቲ ኣቐዲሞ እውን ገሊፀ ነበርኩ ኣቦይ ተጫራቕ እዩ ዕላሉ ጥዑም እዩ ተረካብ ዘረባ እውን ኣለዎ እዋእ እሞ ካብዞም ሰለስቲኦም ሕጂ እንድሕር ድሃይ ዘይገይርልና ድኣኒ ከመይ ጌርና ኢና ኣስመራ ክንኣቱ ሓዴና እናደረፈ ሓዴና ከዓ እምኒ እናደረበ በይኑ እናተዛረበ ኢና ክንከይድ ኢሉ ነደይ ጨሪቕላ ማለት እዩ ሕጂ ከምቲ ዝበልኩ ተረካብ ዘረባ ስለ ዝዛረብ እምበር እቲ መስዋእቲ ክጋደል እየ ክብል ከሎ እውን መስዋእቲ ከም ዘሎ ፈሊጡ እዩ ግን ካብኡ ናብኡ ሞባእ ክትከፍል እምበር ኩሎም ደቅኻ ካብ ሓንሳእ ክስውኡ ከዓ ከቢድ እዩ ንዝኾነ ፍጡር ኣብዚ ዓለም ዘሎ ከዓ ክኸብዶ ባህርያዊ እዩ ስለዚ ከምዞም ሰለስቲኦም እንድሕር ድሃይ የለ ኣዝዩ ከቢድ ነገር እዩ ኢሉ ድሃይ ክፈልጥ እዩ ነስመራ ገፁ ዝበገስ ናይ መጓዓዝያ ስለ ዝኾነ ንኻድ ናይ ምምፃእ ፀገማት የብሉን ማለት እዩ ነስመራ ይብገስ ዳንኤል ኣብ ንእስነቱ እዩ ንሜዳ ወፂኡ ራህዋ ከዓ ካብኡ ዝገደደ ማለት እዩ ኣስመራስ ኣይትፈልጣን እየ በቃ ብዕላል ጥራይ እዮም ዝፈልጥዎ እቲ ሽማት ገዛውቲ ዝዓበናሉ ገለ ሕጂ ድብዚቶ እታ መወዳእታ ዝወፃናላ ኣብቲ ታሪክ እውን ከም ዝነበርኩኹም እታ መወዳእታ ነቲ ዛንታ ዘበገሰት ቦታ ገዛውቲ ግን ድብዚቶ ስለነበረት ተኺሎም እንዳሓተቱ ድብዚቶ ይኸዱ እሞ ኣብቲ ድብዚቶ ግን ኩሉ ስለ ዝፈልጠና ብዓብዪ ከዓ ቤተሰብና ስለ ዘለዎ ከምዚ በዓል ተስፋንኪኤል ላስጎዶም ዝበልናዮ እንዳሓተቱ እንዳ ተስፋንኪኤል ላስጎዶም ይኣትዉ ማለት እዩ ኣብኣ ድሃይ ራህዋን ድሃይ ዳንኤልን ይርከብ ማለት እዩ ብድሕሪኡ ኣቦይ ከዓ መፅእ ክልቲኦም ሰለስተ ይራኸቡ ማለት እዩ ስለዚ ሕጂ ኣነን ኣደይን ኢና ተፈሊና እዮም ማለት እዩ ዘለና ናይ ኣደይ ብሰንኪ ቦታ እምበር ህላወ እያ ኣላ ማለት እዩ ኣነ ግን እንታይ ኮይነ ዘለኹ ዝፈልጦ ይብሎምን ስለምንታይ ዓሰብ ስለ ዘለኹ ማለት እዩ ሕጂ ቦይ መብዛሕትኡ መጓዓዝያ ማለት ናይ ሜካናይዝ ዝነበሩ ተጋደልቲ ኣውቲስታ ስለነበሩ ምስ ሜካናይዝ ፅቡቅ ፍልጠት ኣለዎ ማለት እዩ ሕጂ ይሓቶም ዮናስ ወደይ ከ ገለ ኢሉ ይሓተት ማለት እዩ ሕጂ ካብኡ ናብኡ
خا نباي فلينت كأجل نيشتي نجرسي نيراتي أبتي أتعبابياناون يونا نبري سوان كل جزي ملي واي فلني يونا سون هيكون مثل تا بقى زيت رصع جوتي يونا ودي نبري سوان مالتي جي بتزام هذا خا كابتم كل مخاطنا الميداد وطنا خا زيادة الرقم نبرسي مساي نيرو مالتي أبقل أوانسي ترخب عبيلنا عينا مالتي سلازي أب حنقولو تزتالو بو من سركا أب الاشتيك أفتوان مثل النبرون أديس أبا أو تشتاخلو مالتي غوندر باصعون كيدنا سقا من حاتني ميزان حفتان الدي مالتي أو تات وان تزاور كل الله سلازي تي بالاشتي زقدر اللي نزواون كترسعي تخلني خامالتي ስለዚህ እቲ ተምሃራይ ሳልሳይ ራብዓይ ክፍሊ ኮንካ ብተፈላለየ ቦታታት ከይድ ብምሉእ ናይ ኢትዮጵያ ቦታታት ገልመለ እንዳረኣኽዎ እየ ከይደ ማለት እዩ እቲ ፀድፉን እቲ ቅርፂ መሬት ዘበሎ ማለት እዩ ስለዚ እቲ ትዝታ ናይ ንእስነትካ እውን ይመፃካ እዩ ሕጂ ካብ ዝተበጊሲ እዩ እቲ ቀፃሊ ዝሓትት ዘሎ ማለት እዩ ስለዚ እቲ ሓደ ምስ ረኸቦ እግሪ ቁር መውጋእቲ ኣጋጢምዎ ነይሩ ፍቑስ ኢለ ኢልዎ ሕጂ ርእሰይ ከም ተወጋእኩ ይፈልጥ እዩ ግን ነቲ ወላድስ ርእሲ ተሃሪሙ ክትብሎ ዝስምዖ ስምዒት ተጋዳላይ ኣብቲ እዋንቲ ዘምፅኦ ዝነበረ ምኽንያታት እውን ዝተፈላለየ ስለ ዝኾነ ሕጂ ተማኺርካ እውን ከምዚ ንበል ስለ ዘይትብል ናይ ኩልኻ ሓደ ክኸውን ኣይክእልን እቲ ምኽንያት ስለዚ ክትሽፍን ክትብል ወይ ነቲ ሓቂ ቁርብ ክትዓብጥ ክትብል ዝያዳ ከዓ ናብ ሻቁለታት ዝፍጠር እውን ነይሩ እዩ ኣብ ብዙሕ ስድራ ቤታት እውን ሓደ ዓሰብ ዝብል ሓደ ሳሕል ኣሎ ብል ሓደ ገለ ብል ኣሎ ናይ ቦይ እውን ካብ ዝተበጊሱ ንኻልኣይ ምስ ሓተቶ ከዓ ርእሱ ተሃሪሙ ሕክምና እዩ ዘሎ ብሎ ስለዚ ክልተ ዘረባ ኮይኑዎ ወይ መወደይሲ ልቡ እዩ ተሃሪሙ ዘሎ ማለት እዩ ሰዊዩ ኣሎ ማለት እዩ ይሓብኡለ እዮም ዘለዉ ሓደ እግሩ ሓደ ርእሱ ካብ በለስ ገለ ኢሉ ኣብ ሻቁሎት ኣትዩ ማለት እዩ ኣብዚ እዋን እዚ ራህዋ ቁርብ ቅኒ ምስ በሉ ናብ ኣደይ ትኸይድ ማለት እዩ ድሃይ ኣደይ ክገብር ኢላ ናብ ኣደይ ትኸይድ ምስኣ ቀኒያ ኩላህና ፅቡቅ ኣለና ኢላ ከዓ ትነግራ ማለት እዩ ስለምንታይ እያ ትነግራ ከዓኒ ኣነ ብቴሌፎን ነጊረኩም ረኺበዮም ነይረ ኢለክምሽ ዮናስ እውን ዓሰብ ፅቡቅ ኣሎ ብቴሌፎን ኣብ እንዳስፋንኪ ኢለ ስጎዶም ረኺብና ኢላ ነጊራታ ትምለስ ማለት እዩ ረኺባታ ምስ ተመልሰት ኣነ ካብ ዓሰብ ኣስመራ ይኣቱ ማለት እዩ ሰለስቲኦም ዳንኤል ራህዋ ኣቦይ ዘለዎ ምስ እንዳድበሳይ እንዳሓወቦና ኮይኖም ተጠርኒፎም እታ ዝወረድናላ መፁኒ ተተሓሒዝና እንዳድበሳይ ከዓ ግብጃ ገይሮም ፀኒሖም እታ ገዛ ሓንቲ ስታንሳ እያ እሶም 6 እዮም ገለ ነይሮም ንሕና ተወሲኽናዮም ሕጂ ዳርጋ እታ ገዛስ ይዕለቕሊቓ እያ መሬት አንፂፍካ ምድቃስ እዩ ስለዚ መሬት መሬት ዓራት ወፂኡ መሬት እዩ ዝንፀፍ ኣብኡ ይድቀስ ማለት እዩ ኣነ እቲ ገዛ እንዳፀበበ ምስ ከደ ሕጂ እንዳ ኣብርሃም በራኺ እንዳሓወቦይ ማለት እዩ ሃይለ እውን ተጋዳላይ ፕሮፌሰር ዳዊት መንግስት ዝበሃል ከዓ ወዲ ሓወቦይ ማለት እዩ መንግስት በራኺ እሱ እውን ተሰዊዩ እዩ ኣብ ቅድመይ ተሰዊዩ ብሓንሳ እናተዋጋዕና ከለና ኣብ ሰሜናዊ ሳሕል ወዲ ሓቦኻ ወዲ ሓዊ መንግስት በራኺ ዝበሃል እሱ እውን ኣብ ሰሜናዊ ሳሕል መራሓይ ነይሩ ኣብ ኣይስዋዕ ማለት እዩ ኣነ ከዓ ናብዛ ገዛ እዚኣ ይኣቱ ማለት እዩ ኣብዚ ስድራ ቤት ኣቦይ እንዳድበሳይ እንዳሓውሎ ማለት እዩ በዓል ራህዋ በዓል ዳንኤል ከዓኒ ሓንሳ እንዳድበሳይ ሓንሳ ከዓ እንዳሓትነና ሚዛን ገዛ ክንሻ ኣብኡ ይድቁሱ ማለት እዩ
مزينا نوادو داب ساعة زديك قدسي أي مزتن هو أي مزتن على هجي أبزي ذكسو هو ሕጂ ቦይቲ እንዳሕስብ ምድቃስ ምስ ሰኮፎ ኣብዚ ናይ ሚኒስትሪ ትምህርቲ ካሪክለም هو ኣብኡ ናይ ምሃሩ ናይ ዋርድያ ቦታ ነይራ هو ሕጂ ትንዳስብ 10 ግዜ ምኻድ ፈርከስ ኣብቲ ንኸይድ كبيرة እንዳስብ ኣብኡ ክትበልዕ ኣብኡ ክሰቲ ለይቲ መዓልቲ ምስኦም ኮፍ ክትብል ከዓ ኣፀጋሚ እዩ يعني ሕጂ እታ ስድራ እውን ኣስመራ ናፅነት ኮይኑ ንበል እምበሪ هو ኣይተኣኻኸብና ማኣድስ ተቐሪብና ድዩ ይፈልጥ هو በቃ ምስ እንዳሰብ ኢና እቲ ማኣዲ ንበልዖስ ምስ እንዳሰብ እዩ ኮይኑ ማለት እዩ ሕጂ ቦይ ኣብዛ ሚኒስትሪ ትምህርቲ እንዳ ካሪክለም ስለማሕማስየን ውርድ ዝበልካ ሆቴል ሓማስየን ايوه ውርድ ምስ በልካ هو ኣብኣ ኣላ ናይታ ናይ ካሪክለም ናይ ሚኒስትሪ ትምህርቲ هو ኣብኣ ናይ ኣምሓሩ ናይ ዋርድያ ነይራ ኣብኣ ድቅስ ሕጂ ፀባብ እያ እታ ገዛ هو ፀባብ እያ ሕጂ ከመይ ሓዲርካ ትብሎምሽ ايه እንታይ ሕዳር ኣለዎ ፍርቂ ነፍሰይ ደገ ሓዲሩ ብለካ ትነውሕ እያ هو قومت كأنه ሕጂ እታ ገዛ هو ካብዚ ታሕትስ ኣብ ደገ በታ ኣፍ ደገ እግሪ ዝወፅእ ፀባብ እያ ሕጂ እንታይ ኮንካ ሞ ከምዘይትገብር ገለ ትብሎ ክንደይ ሞ እንዳስብ ከዓ ዋላ እንዳሓወካ ኩን እምበሪ كبيرة ይኸብደካ እዩ ገለ ኢሉ ብባህሪኡ ከዓ ተጫራቃይ ምኳኑ ከዓ ነጊርና ነርና ገለገለ እውን ጨርቃናት ምስ ወዳእና ስታይ ክመፅእ ክእል እዩ ኣብ ከምዚ ሂወት ከለና ሕጂ ኣነ ናበደይ ይወርድ ንሳሕል ይወርድ ካብቲ ናብቲ እንዳተሰጎርኩ ድሕሪ 10 መዓልቲ ቢለ ዓራር በኣቶ ማለት እዩ ኣብኡ ምስኣ ናይ 3-4 መዓልቲ ትኸውን ምስ ገበርና ናይ 3-4 መዓልቲ ዝኸውን ምስ ገበርና ሒዘያ መስመራ መፅእ ማለት እዩ ምሳና ከዓ ኣዴታት ነይረን ማለት እዩ ማኪና ምልእት እያ መርቸድስ ኣቑሑተን ገለ መሊአን ገለ ተፃዒኑ ተኺልና ሒዝናያ ድሕሪ 10 መዓልቲ ከዓኒ ተኺለ ሕጂ በየ ድኣቱ መደቀሲ ይብልና ገለ ይብልና እንዳስብ ሒዝካያ ምሸት ከዓ ክትኣቱ ከዓ ፀገም እዩ ተኺልና ግን ራድዮ ጌርናያ ሒዘያ ኣትየ ኣባ عسكر ተኺለ ቃኞ ሒዘያ ኣትየ ቃኞ ሒዘያ ኣትየ ኣብቲ እዋን ከዓኒ ሙሉእ ክፍልታት ናይ ህዝባዊ ግንባር ዝነበሩ ኣብ ቃኞ ነናቶም ቦታ ተዋሂቦም ነይሩ እንዳ ትዮታ እንዳ ኢንዱስትሪ እንዳ ሕርሻ ገለገለ ዝበሃል ቦታታት ኣለዉ እቲ ቃኞ ማለት እዩ ስለዚ ኣብታ እንዳ ትዮታ ትበሃል ኣውቲስታታት ዝነበርዋ ጋራጅ ዝነበርዋ ኣብኣ ቦታ ትዋሃበና ኣብቲ ቦታ ሕጂ ሓንቲ ገዛ እያ ተዋሂባና መሬት ኣንፂፍና ኩላህና ኣብኣ ክንድቅስ ጀሚርና ማለት እዩ ኣብ ቃኞ ኣብዚ ኣነ እሸ ምልስ ከብለካ እታ መጀመርታ ሓንቂዕኩም ዝዓምኹላ ቤት ኣቦኻ ተመሊስካ ርኢኻ ዶ ድሕሪ ናፅነት ከመይ ፀኒሐትካ እወ ድብዚቶ ምስኮትኩ እንዳ ተስፋ ሚካኤል ሰላም ክብሎም ንባዕል ዳንኤል ከዓ ክረክብ ማለት እዩ ኣብቲ ገዛ ከይደ ምስ ኩሎም ጎረባብቲ ሰላም ኢልናዮም ናይ ብሓቂ ተሓጒሶም ምምፃእና ተባታቲና ነበረ ስድራ ናይ ነዊሕ ዓመታት ድሕሪ 15 ዓመት ኢና ንምለሶም ዘለና ማለት እዩ ብፍቕሪ ብትዝታ ማለት ብሕውነት ናይ ብሓቂ ፅቡቅ ኣቀባብላ ገይሮም ተቐቢሎምና ከምቲ ሙሉእ ህዝቢ ኤርትራ ሰላም ገይሩ ዝተቐበለና እናጣቕዐ ብእልልታ ዝተቐበለና ድብዚቶ እውን ከም ኩሉ ህዝቢ ኤርትራ ማለት እዩ ናይ ብሓቂ ፅቡቅ ገይሮም ተቐቢሎምና ድብዚቶ ኣትየ ግን እንታይ ትስማዓኒ ነይራ ኣብኣ እቲ ንትምህርተይ እውን
زفتعتني رقبيتن كلبن بتعمي يزفوت نيري مالتي هجي رقبيتن كلبن بتعمي يزفوت نيري كلبي كابتن وانا جزانا نورون دبي تخلت بحالو كهو زمس انا يا استاذ ولدت قلبي زمس اخو نيرو بعلي عبيتي قلبي ماني لاكيد بحال نيرو بتعمي يزفوت نيرو عامي خاز كان هون نيري كابتن دا انكودي كاب قلمتي السقا يزم قميرو ابتي تغسر حبيون وين السكر زبها نيرو ابتي وين السكر ابي يسرح النبرون ابتي تقوز ناي ما لي عينات قلنير او بيون فوقورت كان بذا قرونيا تمثل متحزي تانيكا مو غيرنا مع تاوينا نمغونيرنا حجي بتعمي زبلن نيرو مسلم سبولكو حتيتل ماني لك كني قليل كافر سلمتاي كلبيتي رهرهن قومون ود سب فقري سب زلو ايش لازم تفقروا ناي وصال كاني مسي مسحاتتكم بدحريكم بس وصاهم درجة كم مشالو ناي نافقت قويت زمسل دمسي سوون حرسينو فولي دمص بس قبري هو سووا تسئينو بس بيصنع لهم بقى لحرقن ما جابت طريقهم وسيدهم مالتي ስለዚህ ትዝታ ዝነበረ ናይ ንእስነትካ ዝነበረ ትምህርቲ ክትመላለስ ከለኻ ገለ ዝነበረ ኩነታት ኩሉስ ፍሉይ ዝኽርኢ ዘሎ ይስኣለካ ማለት ንብረትኩም ላ ኣቑሑትኩም ዝፀኒሕ ዶ ዋላ ሓንቲ እሱ ክፀንሕ ይክእልን እዩ 15 ዓመት እዩ ድሓር ድሕሪና ምስ ወፃና እንዳ ሓወቦይ መፂኦም እቲ ገለገለ ኣቑሑት ወሲዶም እቲ ገለገለ ሰነድ እውን ኣቐሚጦሞ ፀኒሖም ዝገርመክ እቲ ብልጫ ንወስዶ ዝነበርና ብንኣሽትና እውን ገለገለ ፀኒሕኒ ሕጂ ምሳይ ኣለዎ ማለት እዩ ምስ ኣትረብ ሃይለ ሚካኤል ሕቑ ምስኡ ይሕድሰለይ ኢለ ሕጂ ይሕድሰለይ ኣለውን እስታት እውን ከይተረፈስ ገለገለ ማለት እዩ ኣሰር ከምኡታት ፀኒሕና ማለት እዩ ስለዚ ካልእ ንብረት ግን ዋላ ክፀንሓካ ይክእልኒ እዩ كأرجع نويح عمتاتيو ولا أنت صن حكاون تجبرو نجار يلم مالسي كابسب كتب لي تخلني ها تخلنيها حراي دحريو ناب مصحف محتام اتيخا بعبيون غعزو سنه طبب اهاديلكا فليمكا يخا ماس عمته مهرتها تصحف اجا حنت صدرا بخمي خا جميركا هو حجي وقعزو سنة طبب كابتنا سدرا يدبقس مالسي بولد الناس تبي إيدهم كصحفو زي كألو يم بقفهم يدعللو بزاربو نورو تبع لبويسي كومو عدلات رخيبهم تزغوني خاتبل تركس بتعمي ومالسي تعلالو أزيو تذكاري فتراو نتاتو قال مالا كله تذكاري هجي أنا أميدا ميكيل مبايد بهنيور تان كينيا مساي تا بقولني نددت دولكم لا تمد فعج النوري يوناس مصحف وديت الصحف وي قلا سولن نيرو سلمتاي مشت تانك غير كان نخدكا وي بأجرها قال نخدكا خلاص نتي تفطرو يدنقني تدنقو يخا تفطرو يدنقني قال ما قال حجي سو يستاهل لي نايبين خا علم نيرك نايبين علم قل كابتن ميكانايز وصيخا كابتن سنه طرف كاتو اي تخلني غاسلنتاي تانكس نويح وان صراحه كلان كما زعما يدي فلتا طعمين نقدر كتفلو مالستي كمزي كلتي استقبرت مرتس بالجاو سيدتي اميدا ناي تانكي هو ناي تانك مالتي هو جيج بعد جيجد بهول سومال مزيم ابز حلفو انجليز انيره هو مسبول ناسي حجي كم ممهرون ابطابو طولن نحنا ناي برغيسون سلستن تانكينيا برهانه عفرا كم ناي اوتيستا
تانكي هو أو تشتن تكنيك مهرنيرو أنا غان نتي نمدفع جي حجي نزق ديف كان بتسنة من حركتك هو تدس بخبابي خاد بحال زرباون من تايدم صدر له خزي حجي هو تخبابي خاسي حدث أهلي صدقني هو كالاي كا كمزي أب نفس كفتا قاعد لا ينتهي نير حجي دجن مخارسي كمزي مغلسي ناي فرحي جيرو يردعني زكا يوا حجي زي جيجا بحالانديو هو أو دجنون لعلتي جنبار زنبرة سرح نيرميو جن أنا سبتو كأتلني أبتي كلمة كسر على النمبر أبدي هريت كوينة قد تعقع عليه متقعين أنا ولا نيرناهم هذا كم زمان تطوع عليه خاتبل تقعد عليكم كمالي هو سلازي تدي متقع كم زي مش عارف حرة السونا هيجي كم زي درافاي مخان هو واتع قال مخان جيجا سئل نيرو أب ميداون كوب سئل تاتسي نيري مالتي كم زبالك يو ناصنتا منصا لعل ترى تጻويتو خنسو تزنبره غسغسات كله وفرناي سنطوب بتغادلت ግን መብዛሕትኡ ግዜ ቅቡል ኣይነበረን هو قبول ኣይነበረን ንኽርኢ ነቲ ምህዞታት ንኸድንቕ ንኸስተማቕር እምበሪ هو እሱ ኣብኡ ኸይዱ ባዕሉ ተዋሳኣይ ኮይኑ ክሰርሕ ኣይደልን ነይሩ መብዛሕትኡ ማለት እዩ ስለዚ هو ኣነ ከዓ እዚ እሉኽ እዚ እንከለኒ ሕጂ ኣብ ናፅነት መፅእ ማለት እዩ ናፅነት ዝበልና ሕጂ ኣብ ቃኘው ከም ዝብለክ ዘለኹ ሓንቲ ገዛ ምስ ተዋበተና እቲ እንዳ ሰብ ምሕዳር ገዲፍና ኢና ሕጂ ካፌቴርያ ግን ኣቦይ ጥራይ እዩ ዝኣቱ ስለምንታይ ኣነ ተዋጋእ ሰራዊት እየ ራህዋ ተዋጋኢ ሰራዊት እያ ዳንኤል እውን ተዋጋእ ሰራዊት እዩ ሰለስቴና ተዋጋእ ሰራዊት ኢና ስለዚ ኣዴካ እንዳ ህዝቢ እያ ስለዚ ካብታ ካፌቴርያ ከይዱ ዝምገብ ወረቐት ካርድ ነይራቶም እታ ካርድ ከይዱ ቦይ ብኣ ኣቱ እሞ ይምገብ ሕጂ ብቲ እዋንቲ ግን እንታይ ንገብር ነርና ኣቦይ ድስቲ ሒዙ ኸይዱ እሞ ታጊድኡ ብኣ ከምፃይ ታጊድኡ ኣብኣ የምፃ ተንባኒ የምፃ ማለት ሕጂ ኣብታ ገዛና ኮይንና እታ ናይ ቃኘው ንምገበን ማለት እዩ ስለዚ እንታይ ግን ትውስኻላ ደይ ስልሲ ወዲ ስልሲ ቁሩብ እታ ጉሕድ ኢላ ነበረት ኣመቓቕር ኣቢላ ፅቡቕ ከምዚ የስተማቕረ ተፈጥሮ ገለ ትብለኒ ፀኒሕካ ኣብ ሜዳ ተፅልዋታ ፀኒሐ ብዓብኡ ኣብ ስነ ጥበብ ክትኣቱ ዝፀለወካ እንታይ ሕጂ እቲ ኣብ ከምዚ ዓይነት እታ ስድራ ቤት ምስ ተኣከበት ኤድ ጀምሩ ሕጂ ኣነ እቲ ስነ ጥበብ እቲ ኣነ ዝፈልጦ ኩሉ ፅሒፈ እየ እቲ ኣደይ ጥራይ ትፈልጦ ከዓ ኣደይ ካብ ኣቦይ እንዳወሰድኩ ንበዓል ዳንኤል ንበዓል ራህዋ ኩሉ ሓቲተ እዮም ማለት እዩ ሕጂ ዋ ኣቦይ እንታይ ኢኻ ደሊኻዮ ይብለኒ ማለት እዩ ብሓን እብሎ ማለት እዩ ኣኪበ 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 ዳርጋ መፅሓፍ ሙሉእ ኮይኑ እቲ ዛንታ እቲ ናይ በዓል ሳራ ካብ ደይን ካብ ኣቦይ እቶም ዝቐረበ ምስኣ ዝነበሩ ምሳይ ኣይተረኸበትን ይረኽቦ ማለት እዩ ናይ ሙሴ ካብቶም ኣሃዱ ካብ ገለ እንዳሓተትኩ ኩሉ ፃርየ ኣኪበ እየ ማለት እዩ ሕጂ ኣብዚ ምስ ተኣከበ ኣነ ጀማራይ እምበሪ ኣብቲ ስነ ጥበብ ዕምቆት ፍልጠት ኣይነበረንን ስለዚ እዚ ታሪክ እዚ ኣኪበ ከይበላሸወኒ እንታይ ክገብር ኣለኒ ኢለ ይሓስብ ማለት እዩ ሕጂ ምስ ሓሰብኩ ንመን መርፆ ንሰሎሞን ድራር ሰሎሞን ድራር ብምንታይ መሪፅካዮ እንተኢልክኒ መኸተ ትብል መፅሓፍ ፅሒፉ ነይሩ ሕጂ ኣብቲ ገምገም ባሕሪ ናይ በዓል ማርሳ ቆባዕ ኣብኡ ኮይነ ኣንቢብያ ስእሊ እውን ሂበክ ኣለኹ
بقى قلت لي سلست دي دقيمة ني بحكي مسيت أهني تعمي طبعا غن العلم مالتي مسيت أهني زيات الزتها زي حيزي حجنا بسلوم درار بمصدر له مالتي بسلوم درار صيلي مرسكون هجي كيد بجزا سلي كمي قال قليل تقو قال كم حسيبه تاريخنا يتسدرا أكيبه له كم قال له حجي كم زي ودو سنة صحف أيكونا ترى صحف كايكونا مالسي كم زي زخونة سب صحف أيكونا نفسنا صحف زغاربة الكندقن جنا نويح رحكت زنورين يرمال سلزي التاريخ زي أنا بالا شو سلزي دلقو مثلا من درار مساعدتكو خمسة صوركو تزان تامز أيامو كريا قدم سلزي كم حسب تقبلك الله جنت تزان تخري أمه دحريو جن ناي محترم يحط له انتي خوني يبلني دحنت تصحف مو دحنت تصحف مو زو على خو علنا يبلو مالتيو سلومن تزان تارمي مسبلو يفوتو مالتيو يصحفا صبو غير صحفوا مالسي كان تتصبخوا مالتي هو كنت تتصبخوا سي تصحفا بعلون أكل تسدرا خوينو كاتاتل جميرو نتسدرا زدلي حتتاتون كحت تجمير مالتي قدل اللو دبلو ويكبر حلي زيادة دولون سلومن درارون قبلو صحيفو مالتي سلازي تي زانتا خا بخمتا وسياتا دلا وسيا مالتي موداتا ناي محتام حتو يتلعيل درو 93 ننزار دلنا 93 نزاروا لنا أبزو وانزي جنزب يلا سلومون يقولون جنزب نحنا قايبلنا ندقدنا خان احنا مالتي دحار كندي بس حكاية جنزب انت توهله كيدو بقى إسراء هم شيشه بس باب نحنا زحتنا مالتي شعون سدرا نقرو شعون السدرا نقرو مالتي يا ناس ودي زدامو كافي كلهم صوب لأن بوي هيجي يجنا سلومون مونتاي نقر أنا رح تنفركان كلك حني صاغة فركلي كم قال قبر بان كون دا تباهلو كل حجي ناي رهوا متياس متص متياس متص موني تمطا يسيا نعنا تبنا مالتي محتم مصحف قوون مالتي بشعو مستي ناي مئتاو ناي ناسمنت كاني حدا مسيو 500 بكا حدا 300 بكا قلبكا كومو خا معت مصانا نيرو حنت غبايا شاي خيشتو كلن يأكبن نيري مدف لنورن مالتي مدف لنورني زين كأبو حزلي زين كأ كاب سب شاهد رخب كوني نيلي هذا سلسة شهدي قلبو شو سلسة شه بزحي أزي بزحي مالتي شو سلسة شه بزحي هو أبوي قن يحتت زي أباي ساقد بهالنير دي حكي صحفي هو قيد حطو سوا تعقس تفت مصحف ده بزعد دي شيء بذيلو يبلو يناس ودي حتيتني دا مسي زانو كرسي يا فريحاتني قال يبل مالتي سلمتي دفرح دلو خان دلكني نحنتي كاب كافتيريا كل مغمم سيا
أبازي قاتينا تبلع سدرا بيت أبجبا 15 10 قرشي زي باللاس زي بالله 25 شح 25 مليون مالتي بتعمل وانتي عزيو تنكافي نيرو كمزي تشقچق እናተሃለወ ከሎ እዩ ሕጂ ምሕማም ናይ ሃይለ መብራህቱ ማለት ራህዋ ተዛሚዳቶ ድመፀት በዓል ቤታ ማለት እዩ ተጋዳላይ እዩ ሜካናይዝ ኢኻ ምሳና እዩ ሃይለ ስብሃቱ ናይ ብሓቂ ኣምላኽ ኩሉ ዝዓደሎ ኢና ንብሎ ነርና ኣብ ስእሊ ኣሎ ምሳይ ተሰኣሎ መልክዑ ፅቡቕ ጠባዩ ይገርም በቃ ዝገርም ጠባይ ሓንቲ ሕማቕ ዘረባ ይሰርም ስቕ ሓንጎሉ ከዓ በሊሕ ሰብ ማለት እዩ እዚ ሙሴ መተካእቱ ረኺብና ኢልና ተሓጒስና ኣብ ፅቡቕ ኩነታት እንከለና ንሱ ከዓ ነታ ስድራ ፈቲዋ ድሮ ንሓዉ ነጊርዎስ ሓዉኻ መመርዓዊ ክዳውንቲ በልዮ ገልመለ ሒዙሎም መፅኢ ማለት እዩ ስለዚ ኣብ ከምዚ እዋን ከሎ ካብ ሜዳ ትሒዙ ዋላ ብቐዳማይ ተኽለ ዝበሃል ኣሎ ተኽለ ገረ ኺዳን ታንከኛ ምሳና ነበረ 23 ምስኡ ቤተሰቡ ብሓንሳእ ከዓ እዮም ነይሮም ተኣሃዱ ካብ ሜዳ ትሒዛ እያ ነይራ ግን ብሓናት እያ ትፍለጥ ትመስሎ ነይራ ሓናት እንዳኸደት ውሽጢ መሽሚሻ ማለት እዩ ግን ሓናት ዘይኮነት እቲ ጠንቂ መሰረታዊ ብላድ ካንሰር እዩ ሰኒ ማለት እዩ ኣብ መወዳእታ ተወፂዑ ናብ ኢናይል እቲ ከመርዕዎ ድመፅእ ዘሎ ሓዉ ሒዝዎ ንሆስፒታል የእትዎ ማለት እዩ ኢናይል ዶክተር ሲላ ንብሮሞ ማለት እዩ ሽዑ ዶክተር ሲላ ሒዝዎ ነይሩ ኣብኡ ምስ ኣተወ እቲ ሕማም እናኸበደ ደም ተምልስ ይጀምር እቲ ደም ከዓ ዘይንቡር ደም ከሰል በቃ ከሰል ዋላ ሓንቲ ለውጢ የብላ ድሓር ንዶክተር ሲላ ኣትዩ እንታይ ሕማሙ ንገረኒ ምስ በሎ ካበይ ኢኻ መፂኻ ኢልዎ ኣነ ካብ ደገ እየ መፅአ ምስ በሎ ፓስፖርትካ ርኤኒ ኢልዎ ፓስፖርቱ ምስ ረኣዮ ናይ ደገ ሰብ ምዃኑ ኣማን ምስ ኣመነ በል ሓዉኻ ብላድ ካንሰር እዩ ሓሚሙ ዘሎ ድሕሪ 5 መዓልቲ ክመውት እዩ ንዓነ ከይነገረና ወዲ ይኸይድ ሓዉ እናንብዐ ገልመለ ገለ ኸይድ ሕጂ ንሕና ግን እንታይ ኢና ንብል ዘለና በቲ ኩነታቱ ናይ ተተነግሮ ይፈለጥና ደኾን ሓዊ ኢና ንብል ዘለና ንሕና እሱ ግን ክሓዊ ኣይክእልኒ ስለምንታይ ኣብዚ ዘሎ እዚ ሰራውር ደም ዝዓበየ ተበቲኹ እዩ ሕጂ እቲ ደም በፍንጩን ብኣፍንጮ ይወፅእ ማለት እዩ ካብቲ መወዳእታ ግን ንስኻ እቲ ኮይንዎ ዘሎ ትፈልጦ ይብልካን ሓኪም ኣይኮንካን ሂወተይ ይቕፅል ኢኻ ማለት ሂወቱ ይቕፅል ዝኸውን ሓፍትኻ ከዓ ሓዳር ጌራ ክትማሞቕ ትደልያ ኢኻ ድሓር እዚ ወዲ ኣብኣይ ይስዋዕ ማለት እዩ ስለዚ እቲ ጭንቂ ናይቲ ስድራ ወይ ሽግር ናይቲ ስድራ እውን መሊሹ ደድሕሪና ክስዕብ ጀሚሩ ሓንቲ ንእሽተይ ሓፍትና ድሮ በዓልቲ ሓዳር ኮይናስ ምዉቕ ሓዳር ምዉቕ ናብራ ክትገብር እናተፀበናያ ሰብኣያ ተጎዲእዋ ማለት እዩ እቲ መስዋእቲ ከዓ ደድሕሪና መፅኡ ማለት ሕጅስ
ድሕሪ ናጽነት እውን ስዒቡ ድሕሪ ናጽነት እውን እቲ መስዋእትስ ደድሕሬና ስዒቡ ናይ ብሓቂ ከዓ ይትንክፈካ እዩ መተካእትኡ ሄርሞን ዝበሃል ቆልዓ ተወሊዱ እዩ ብናይ ኣቦይ ኣፀዋውዓ ኤርምያስ እዩ ዝብሎ ኤርምያስ ይውፅኢሉ ነይሩ ሽም ማለት እዩ ግን ብዘልማድ ግን ንሕና እታ ሄርሞን የኣቢላ ማለት እዩ ካብቲ ዝገርም ማለት እዩ ወዶም ወዚ ሄርሞን ማለት እዩ ዝወዲ ሓፍተይ ከምዚ ዓመትን 3 ወርሕን 4 ወርሕን ገለ ገይሩ ነይሩ መፅሓፍኩም እዩ ድበል ሃይለ ክስዋዕ ከሎ ማለት እዩ ሕጂ ሰብ ክበኪ ከሎ እቲ ሳንዱቕ ምስ መፀ እቲ ቆልዓ እንታይ እዩ ማለሲ ከምዚ ሻድሻይ ህዋስ ወይ ክገልፆ ዘይትኽእል ድዩ በኺዩ ሕጂ ካብቲ መስዋእቲ ናይቲ ቕማን ናይቲ ብኽያት መሊሹ ተንኪፍና ማለት እዩ ብጣዕሚ ተንካፍ ነይሩ ሃይለ ማለት ከዓ ከም ተቐዲመ ዝበልክዎ ከዓ ታንከኛ እዩ ነይሩ ኣብ ሓደ ሃዲና ከምዚ ብፆት ኢኻ ይዕሩኽ ኢኻ ኣነስ እንድዒ ሰብኣይ ሓፍተይ ከማን ኮይኑ ይስማዓኒ ነይሩ በርከስ ከምቲ ብስእሊ ሪኸዮ ኣለኹ ተሓቋቒፍና ሻንሰቲ ተቢልና ገለ ጠባዩ ጥዑም ዓብ ሰብ ዝኽብር ንደይ እውን እቲ ሰራርሓ ናታ ቤት ምግቢ ናይ ሓትነይ ትሰርሕ ስለዝነበረት እቲ ምግባ ገለ ብጣዕሚ ጥዑም ምሳና መፂኡ ጥራይ እዩ በቃ እዋ ነዲ ቅድስቲ ገዲፈ ከይድ እየ እናበለ ዳርጋ ካብቲ ገዛና ኣይፍለን ነይሩ ማለት እዩ መብዛሕትኡ ግዜ ማለት እዩ ዋላ ማዓስከር ትራክስን እዩ ነይሩ ዋላንቲ ማዓስከር ገዲፉስ ናይ ኣደይ ምግቢ በሊዑ ገለ ቡን ሰትዩ ዕሊሉ ገለመለ እዩ ዝኸይድ ነይሩ ማለት ስለዚ መተካእታ ሙሴ ኢልና ሓሰብናዮ እሱ ከዓ ተሰውየ ማለት እዩ ስለዚ እዚ ናይ ዕጫ ሓንቲ ስድራ ብድሕሪኡ እዩ ዝሕተም ዘሎ ማለት እዩ ሃይለ ምስ ተሰውአ እታ ዕጫ ሓንቲ ስድራ ናብ ምሕታም ንበፅሕ ማለት እዩ ሕጂ ከምዚ ቀዲመ ዝገለፅኩልኩም እቲ ገንዘብ ብጣዕሚ ከቢድ ነይሩ ብዝኾነ ግን ኣብ 94 ተሓቲማ ተዘርጊሓ ማለት እዩ ሕጂ ኣነስ ነቦይስ ክሕጉሶ ኣለኒ በቃ እቲ ዘለዎ ጥርጣረስ ከወግዶ ኣለኒ ኢለስ ብጣዕሚ ክስታይ ኮይነ ከምዚ ስራሕ ከዓ ክዕወት ኣለዎ ባህላየ ተጀሚረ ገለመለ ከምዚ ማለሲ ነኺሰ እየ ድሕዝ ማለት እዩ ነዛ መፅሓፍ ኣብ ሙሉእ ኣስመራ ስጋብ ሃፍቶም ዝበሃል ወዲ ኮና ንሆላንድ ፕሮፌሰር ዳዊት ኣብርሃም ንሜሪላንድ ዩኤስኤ ማለት እዩ ኣብ ካልእ ዘለው ኣብ ስዑዲ ኣብ ገለ ፈለጥትና ብገለገለ እንዳሰደድኩ ኣብ ውሽጢ 2 ቅነ 7,000 ሽዑ እቲ ገንዘቡ ክቡር ስለነበረ እቲ መሕተሚ ሕሱር እዩ ነይሩ 75 ሳንቲም ንሓንቲ መፅሓፍ ምዝነ ሕጂ ብጥርሒ 75 ሳንቲም እዩ ነይሩ ሕጂ ብ6 ቅርሺ ኢኻ ትሸጥ ነይራ እታ መፅሓፍ 6 ቅርሺ እያ ትሸጥ ነይራ በቲ ብር ማለት እዩ ኣብ ግዜና ኸ ብ50 ቅርሺ ገዚአ እያ ሕጂ 50 እውን ትሑት እዩ ምስዚ 200 300 ዝሽየጥ ዘሎ ሕጂ ክትሪኦ ከለኻ ከምኡ ሕጂ እቲ ምስ ተዘርጊሓ ምስ ተወድአት
ولا ላዕለዎት ሰበስልጣን ወላ ዝኾነ ህዝቢ ገዛና ክውሕዝ ጀሚሩ ኣዴይ ቅድስቲ ክንሪኣ ኣቦይ ተዓገስ ክንሪኦ እንዳበሉ ተዋሳእቲ ከይተረፉ ሽዑ ፊልምታት ክለቐቆም ነናእሽቱ እዚ ተዋስኦታት ድራማታት ይጅመር ስለነበረ ካብኡ ከይተረፈ ድሓር መሰንበብዋ እውን ካብ ተዋሳእቲ ኣለዉ ካብቶም ዓበይቲ ተዋሳእቲ ዘለዉ ሕጂ ድሓር እንዳንበብዋ ምስ ከዱ ድሕሪ 2-3 ዓመታት እውን ከም ቤተሰብ ኮይኖም ሕጂ ኣቦይ እንታይ ኢልኒ ዮና ወደይ ኢልኒ እንኳ ብሰንኪ ገንዘብ ኣይገደፍናያ ስለምንታይ ሃብቲ በራሳ እዩ ወሳዲ እውን ኣይፈልጦን ኢልኒ ናይዚ ኩሉ ስመራ ንሪኦ ዘለና በላሶታት ዋናታት የለዉ ካልኦት ሰባት እዮም ሒዞሞ ዘለዉ እዛ መፅሓፍ ግን ብውርሻ እውን ናብ ካልእ ሰብ ኣይትኸይድኒ እቲ ታሪክናስ ናብ ካልእ ሰብ ገንዘብ እዩ ሰነድ እዩ ስለዚ ነዚ ሓሲብካ ከምዚ ምግባርካ ናይ ብሓቂ ሓጒሰ ኢሉ ኣብ ገዛና መፂኦም ዝሕግዙ ክደፍ እየ ብዙሓት ካብ ደገ መፁ ኣብ ኣለዉ እዞም ስድራ ክንሪኦም እንዳበሉ መፁ ክልመለ ሕጂ እቲ ተሓዋስ ሰማይ ዓሪጉ ፍረ ናይቲ ቃልስኻ እውን በቲ ህዝቢ ግብረ መልሲ ስለ ዝረኸብናዮ ዕግበት ስለ ዝረኸብናዮ ብጣዕሚ ኣቦይ ተሓጒሱ እቶም ስድራ እውን ኩላህና ተሓጒስና ማለት እዩ ኣብቲ ገንዘብ ድስኣነሉ ነበረ እዋን ኣብ ሜዳ እዛ ክሳይ ነይራህና ኣነ ወይቦ ነይራህኒ ኣብ ዝተወሰነ እዋን ሰሜናዊ ሳሕል እየ ነይረ ምሽለኪ ኣብ ዝተወሰነ እዋን ኣስማጥ ዝበሃል ቦታ ከይድና ነርና ኣስማጥ ማለት ከዓ እንዳጣንጦ ማለት እዩ ዝበዓል ዛራ ገለመለ ዝበሃል ኣብዚ 5 ወርሒ ድያ ገለ ዝገበርናያ ስታይ ናይ ብሓቂ ንዓሶ እቲኣ ተዓሶ እቲኣ ክሎሮኪን ቲ እናበልና ሽዑ ናብ ምንታይ ተቐይራ ናብ ወይቦ ተቐይራ ምሳይ ነፅያ ሕጂ ምስ ገንዘብ ምስ ሰኣና መሕተሚ ናይ ብሓቂ ይሰሚዕኒ ሕጂ እቶም ገዛ ኣናሲ በይኖም ኣኼባ ገይሮም ኣነ ደይብሉ ሕጂ ዋላ በዓል ራህዋ ዋላ በዓል ዳንኤል ኣቦ ካብ ገለ ነምፃሉ ከይሓኒ እዚ ዕላምኡ ከዓ የህረማ እዛ መፅሓፍ ንርኣያ ሕጂ ምስቲ ዘለዎ ናይ ፀላም ከብዲ ፀገም ወይቦ ይሓምም ስለ ዝነበርኩ ናታ ፀገም ገለ እውን ከይከውን ኢሎም ስድራ እውን ኣብቲ ምሕታም ኣብቲ ገንዘብ ምውፃእ ኣብ ገለ ዝለዓለ እጃም ኣበርኪቶም ማለት እዩ ራህዋ እውን ብዓብዩ ምስ መጣየሲኣ ዓብዪ እጃም ኣበርኪታ ማለት እዩ ስለዚ ብናይ ኩላህና ፃዕሪ ብናይ ኩላህና ታሪክ ተሰሪሓስ እንሆ እውን ሕጂ ድሕሪ 32 ዓመት እውን ንዛረበላ ኣለና ማለት እዩ ስለዚ ታሪክ ንዘንቲ ዕለት ነባሪ እዩ ገንዘብ ግን ግዝያዊ ክመፅእ ክእል ክጠፍእ ክእል ስለዚ ንስነ ጥበብ ከዓ ንዓይ እንታይ ኮይና በሪ ኮይና እቲ ዝተረኽበ ሞራል እውን ናብቲ ስነ ጥበብ ዕቑር ዘሎ ሳይ ንከውፆ ባይታ ከፊታ ሃለይ ካብዚኣ ሽዑ ንስነ ጥበብ መቐፀሊ ኮይነ እምበር 91 መወዳእታ ክጅምሮ ከለኹ ሽዑ ስነ ጥበብ ሰብ ክሓስቦ ኣይኮነን ብስነ ጥበብ ተረሲዑ ነይሩ ዳርጋ በይነይ ነዚ ስራሕ እዚ ሰሪሐዮ ክብለክ እውን ክእል እየ ማለት ብርጉፅ እውን ከምኡ እዩ ማለት ቀሊል ፅልዋን ድርኺትን ቀሊል ኣይኮነ ፅልዋ ፈጢራ ንክትፅሕፋ ንኣኻ እውን ሓይልኻ ንኸተውፅእ እውን ክስታይ ጌራ ደሪኻትኒ ንባዕሉ እውን እቲ ግዜ እኳ እዩ ንኣብነት ድሕሪ 10 ዓመት ሓሲበ ዝኸውን ኣይገርመካኒ መፅሓፍ ርአ ናይ ካልእ ሰዓት እያ ኮይና እቲኣ ግን 91 እኳ ዝሓስቦ ዘለዎ እዚ 91 ወርሒ 12 ጀሚረ ብለክ ኣለኹ ሽዑ ሰብሰይ ሰዓትኻ መፂኻ ካብ ዓሰብ ኣብ ውሽጢ 2 ወርሒ ጀሚረ
نطفي خاد حامي خنسب هو حجي اه انتاي جن مسلتي اه ودنقل بلو ناي مدرباور حلاف النبرة تسوي اه أبدا مصحف تزانتا هذا سنة بواون دحنا له شو متوصي يدلن مالتيو اه قلت يوم تايلو من إن ناتهم مالتيو اتحاده اتزانتا أمنو سوق في إريترا له اه بمعراب وصل بسمين بدوب تدي كوينو اه أما بزحت حبرت سوناس ብዙሕ ገጻት ኣሎ أبو زح سدرا بيتات الله እታብ ልጨኻ ነዛ መጽሓፍ እዚኣ መቐዳምካ እያ ሓደ እዋ ካልኣይ ሰብ ከዓ ጀማራይ ከለኻ ባዕሊ ክገብራ ኢልካ እንኳዕ እዋ ኣይተጋጋኻ ንሰሎሙን ድራር ምሃብካ ከዓ ብልጫ እዩ ብልጫ እዩ እዚ ኣእምኻ ክትፈልጥ ዝበለፀ እዎ ነገር እዩ መብዛሕትኡ ሰብ ዓቕሙ ዘይምፍላጥ እዩ ዘጋግዮ ንስኻ ግን በታ ሻዕ ዝነበረትካ ዓቕሚ እውን እንኳዕ ኣይተጋጋኻ ነታ መጽሓፍ ንዘንቲ ዕለት ተዘካሪት ንክትከውን ምግባርካ በዘን ክልተ እዚአን ምናልባት ትኡ ዘሎ ሓይሊ ዛናተዋ እውን ክጎድል ምኽኣለ ብርግፅ ምሽ እዋ እዋ ኖ ወላ ሓንቲ ጠራጥርኒ ዝሲ ሕጂ ሓሊፉ ኢለ ይዛረበሉ ለ ቴንክ ዩ እዋ ሕጂ ሓሊፉ ኢለ ቅንዕና እዩ እዚ እዋ መብዛሕትኹም ተጋደልቲ ድሕሪ ናፅነት ካብ 91 ንድሕሪ ዝነበረ ኩላትኩም ትምህርቲ ንክትቅፅሉ ፀደፍ ደፍ ኢልኩም ኢኹም ዮናስ ኣካል ናይ ዝዶ ነርካ ትኸውን እዋ እወ እዋ ግድን ማለሲ እቲ ነብስኻ ንምዕባል ትገብሮ ፃዕሪ ኣሎ ድሓርቲ ስነ ጥበብ ምስ ሓየለኒ እዋ ናብኡ ከይደ እምበር ሕጂ እቲ 10 11 ኣብ ናይ ምሸታዊ ትምህርቲ ተማሂርካ ተማሂረ ማለት እዩ ብጀካቲ ናይ ቋንቋ ትምህርቲ ናይ ገለ ትገብሮ ክስታይ ፃዕሪ ኣብኡስ ነብስና ንምዕባል እቲ ስነ ጥበብ እውን ብፃዕርኻ ንምግባር ብዙሕ ፃዕርታት ጌርና ኢና ማለት እዩ ፅቡቅ ኣብ ስነ ጥበብ ናይ መጀመርያ ስራሕካ እንታይ ነይራ ናይ መጀመርያ ዕጫ ሓንቲ ስድራ እያ እጫ ሓንቲ ስድራ እያ ድሕሪኡ ኣብ ፊልም ዓለም ኣብ ድራማታት ክትቀለና ጀሚርካ ኢኻ ብዓብዪ እውን ኣብ ሲኔማታት ኣዝዩ ፀለውቲ ዝኾነ ዓበይቲ ስራሓት ኣቕሪብካ ኢኻ ሓደ ድሕሪ ሓደ ክንመፅእ ኢና ብኩሪ ፊልም ኸ ዓይነይቲ ነይራ ኣብዚ ቦታ ኮይና መደብና ንኸነካይድ ዘፍቀዱልና ባርን ሬስቶራንትን ስቴራር ኣዝና ኢና ነመስግኖም ዝተረፈ ትሕዝቶና ኣብ ዝቕፅል ኢና ክነቕርበልኩም ሰናይ ምክትታል